ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። መራሕቲ ኤርትራን ሱዳንን ኣብ ምድንፋዕ ክልታዊ ዝምድናን ዞባዊ ምትሕብባርን ዘትዮም። ኣብ ገብገብ ንኡስ ዞባ ኣፍዓበት ሕርሻዊ ልምዓት ንምድንፋዕ መእለዪ ውሕጅ ይስራሕ ኣሎ። ገዝቲ ሃገራትን ኣህጉራውያን ትካላትን ማሕበረ ቁጠባዊ ጸገማት ሱዳን ንምቅላል 1.8 ቢልዮን ዶላር ክህባ ተመባጺዐን። መንግስቲ ዲሞክራሲያዊት ሪፓብሊክ ኮንጎ ንሕማም ኢቦላ ምሉእ ብምሉእ ከም ዝተቖጻጸሮ ብወግዒ ኣፍሊጡ። ኣሜሪካ ኣብ ልዕሊ ቱርኪ እገዳ ከተጽንዕ ከም እትኽእል ኣጠንቂቓ። ኢራን ምስ ኣሜሪካ ክትዝቲ ከም እትኽእል ኣሚታ። ዕቤት ቁጠባ ዓለም ብኣስታት 5 ሚእታዊት ከንቆልቁል ከም ዝኽእል ተኣሚቱ። ኣብ ሜክሲኮ ሰለስተ ብሓደ ዝተወልዱ ናጽላታት ብኮሮና ቫይረስ ብምልካፎም ኣብታ ሃገር ከቢድ ጥዕናዊ ሻቕሎት ፈጢሩ። ዝርዝራት ይቕጽል። ፕረዚደንት ኢሳያስ ኣፈወርቅን ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃንን ዝሓለፈ ሓሙስ 25 ሰነ ኣብ ካርቱም ኣብ ዝገበርዎ ርክብ ኣብ ምድንፋዕ ክልታዊ ዝምድናታትን ዞባዊ ምትሕብባርን ዘትዮም። ክልቲኦም መራሕቲ ኣብ ሱዳን ድሕሪ ዝተኸስተ ሓድሽ ፖለቲካዊ ሃዋሁን ድሕሪ ስምምዕ ሰላም ኤርትራን ኢትዮጵያን ዝመጸ ዞባዊ ምዕባለታትን ዛዕባ ገይሮም ኣብ ዘካየድዎ ዘተ፣ ኣቐዲሞም ዝተበጽሑ ናይ ምትሕግጋዝ ስምምዓትን ገስጋሶምን ገምጊሞም። ፕረዚደንት ኢሳያስን ጀነራል ዓብዱልፋታሕን ኣብ መወዳእታ ሓባራዊ ሽርክነትን ዞባዊ ውህደትን ንምዕዛዝ፣ ከምኡውን ብክልቲኤን ሃገራት ወጺኡ ዘሎ ጥሙሓዊ መደባት ብኣድማዕነት ንምትግባር ሓባራዊ ጻዕሪ ክድንፍዕ ተሰማሚዖም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን፣ ብወገን ሱዳን ድማ ሚኒስተር ጉዳያት ወጻኢ ወይዘሮ ኣስማ መሓመድ ኣሕመድን ካልኦት ሰበ ስልጣንን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ምስ ቀዳማይ ሚኒስተር ዓብደላ ሓምዶክ ኣብ ተመሳሳሊ ጉዳያት ክዝቲ ምዃኑ እውን ተፈሊጡ ኣሎ። ፕረዚደንት ኢሳያስ ኣፈወርቂ ኣቦ ወንበር ሉዓላዊ ባይቶ ጀነራል ዓብዱልፋታሕ ኣልቡርሃን ብዝገበረሉ ዕድመ መሰረት ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብሓሙስ 25 ሰነ ኣብ ሰዓታት ቅድሚ ቀትሪ እዩ ናብታ ሃገር ገይሹ። ኣብ ምምሕዳር ገብገብ ንኡስ ዞባ ኣፍዓበት ሕርሻዊ ልምዓት ንምድንፋዕ መእለዪ ውሕጅ ብመንደቕ ይስራሕ ኣሎ። እቲ ካብ መወዳእታ ዝሓለፈ ወርሒ ግንቦት ጀሚሩ ብወፈራ ህዝብን ሰራዊትን ዘሰላሰል ዘሎ ብማሽነሪ ዝተደገፈ ስራሕ ምስ ተዛዘመ፣ ኣስታት 900 ሄክታር ከልምዕ ትጽቢት ይግበረሉ። እቲ መእለዪ ውሕጅ ኣብ መፈጸምትኡ ምስ በጽሐ፣ ኣብ ዓመት ክሳብ ሰለስተ ምህርቲ ክሓፍሱ ተስፋ ከም ዘለዎም ዝሓበሩ ሓረስቶት ገብገብ፣ ኣብ ምምሕያሽ መነባብሮኦምን ምዕባለ ከባቢኦምን ዓቢ ለውጢ ከምጽእ ትስፉዋት ምዃኖም ገሊጾም። እዚ ኤሪትሪያን ሚድያ ኔትወርክ እዩ። ናብ ዜናታት ወጻኢ ክንሰገር። ለገስቲ ሃገራትን ኣህጉራውያን ትካላትን ማሕበረ ቁጠባዊ ጸገማት ሱዳን ንምቅላል ዝውዕል 1.8 ቢልዮን ዶላር ክህባ መብጽዓ ኣትየን። እቲ መብጽዓ ብ25 ሰነ ኣብ ዝተኻየደ ናይ ቪድዮ ማንዛዊ ርክብ እዩ ተኣትዩ። ኣብቲ ብጀርመን ዝተወደበ ርክብ፣ ኤውሮጳዊ ሕብረት ልዕሊ 350 ሚልዮን ዶላር፣ ኣሜሪካ 356 ሚልዮን ዶላር፣ ኣቐዲማ ንሱዳን 500 ሚልዮን ዶላር ሓገዝ ከም ዝገበረት ዝገለጸት ስዑድ ዓረብ ድማ 10 ሚልዮን ዶላር መብጽዓ ኣትየን። ኣብቲ ኣጋጣሚ ሓያሎ ካልኦት ሃገራትን ትካላትን እውን ተመሳሳሊ መብጽዓ ገይረን ምህላወን ተገሊጹ ኣሎ። እቲ መብጽዓ ካብቲ መንግስቲ ሱዳን ዝሓተቶ ኣህጉራዊ ደገፍ ዝውሕድ እኳ እንተኾነ፣ ቁጠባዊ ጸገም እታ ሃገር ብኸፊል ንምቅላል እወንታዊ ተራ ከም ዝህልዎ ግን ይግለጽ። መንግስቲ ዲሞክራሲያዊት ሪፓብሊክ ኮንጎ ንሕማም ኢቦላ ምሉእ ብምሉእ ከም ዝተቖጻጸሮ ብወግዒ ኣፍሊጡ። በቲ ሕማም ኣብ ዝሓለፈ ክልተ ዓመታት ኣብ ሃገሩ ልዕሊ 2200 ሰባት ድሕሪ ምማቶም እዩ መንግስቲ ኮንጎ ከም ዝተቖጻጸሮ ዝገልጽ ዘሎ። እቲ መንግስቲ ሕማም ኢቦላ ዳግማይ ከይክሰት ክኢላታት ጥዕና ጻዕሮም ከሐይሉ ጸዊዑ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ዝተኸስተ ሕማም ኢቦላ ድሕሪ እቲ ኣብ 2013 ኣብ ዞባ ምዕራብ ኣፍሪካ ዝተረኣየ ተመሳሳሊ ሕማም ዝዓበየ ሰብኣዊ ክሳራ ዘውረደ ኮይኑ ተመዝጊቡ ኣሎ። ሕማም ኢቦላ ኣብ ዞባ ምዕራብ ኣፍሪካ ብሓፈሻ፣ ጊኒ ድማ ብፍላይ ልዕሊ 13,000 ሰባት ከም ዝቐዘፈ ናይ ሽዑ ጸብጻባት ይሕብሩ። እዚ ኣብ 1996 ንፈለማ ግዜ ክረአ ዝጀመረ ሕማም ኣብ ዲሞክራሲያዊት ሪፓብሊክ ኮንጎ ጥራይ 11 ግዜ ከም ዝተኸስተ ይግለጽ። ኣብ ሪፓብሊክ ደቡብ ኣፍሪካ ብሰንኪ ለበዳ ኮሮና ቫይረስ መጠን ሽቕለት ኣልቦነት ኣብ ቀዳማይ ርብዒ ዓመት ናይ 2020 ናብ ልዕሊ 30% ከም ዝዓረገ ስታትስቲካዊ ጸብጻባት ሃገር ኣመልኪቶም። መሰረቶም ጸብጻባት ኣብዚ እዋን እዚ ልዕሊ 7 ሚልዮን ሰራሕተኛታት ደቡብ ኣፍሪካ ብዘይ ሽቕለት ተሪፎም ኣለዉ። እቲ ኣሃዝ ኣብ ቀዳማይ ርብዒ ዓመት ናይ 2019 ኣስታት 6.5 ሚልዮን ምንባሩ እዩ ዝሕበር። ለበዳ ኮሮና ቫይረስ ነታ ቀዲሙ ብኣሉታ ተጸልዩ ዝጸንሐ ቁጠባ ሪፓብሊክ ደቡብ ኣፍሪካ መሊሱ ከም ዝሃሰየ እዩ ዝግለጽ። መንግስቲ እቲ ሃገር ነቲ ለበዳ ንምቁጽጻር ካብ መወዳእታ ዝሓለፈ ወርሒ መጋቢት ጀሚሩ ማሕበረ ቁጠባዊ ንጥፈታት ክቋረጽ ከም ዝወሰነ ጸብጻባት ይሕብሩ። ሪፓብሊክ ደቡብ ኣፍሪካ ሓንቲ ካብተን ብሕማም ኮሮና ቫይረስ ብኸቢድ ዝተሃስያ ሃገራት ኣፍሪካ እያ። ኣሜሪካ ብጉዳይ ሸመተ S-400 ዝተሰመየ ጸረ ሚሳይል ሩስያ ኣብ ልዕሊ ቱርኪ እገዳ ከተጽንዕ ከም እትኽእል ኣጠንቂቓ። እዚ መጠንቀቕታ እዚ ቱርኪ ቀዳማይ ገጽ ናይቲ ዘመናዊ ኣጽዋር ኣብ 2019 ከም እተረከበቶ፣ ዝተረፈ ድማ ኣብዚ ዓመት እዚ ከተስዕቦ ኣብ እትቀራረበሉ ዘላ እዋን እዩ ዝመጽእ ዘሎ። ዕላማ ሸመተ ናይቲ ኣጽዋር ዓቕሚ ምክልኻላ ንምጉልባት ምዃኑ ትገልጽ ቱርኪ ካብ ኣሜሪካ ንዝቐርበላ ዘሎ መጠንቀቕታን ጻውዒትን ነጺጋ ኣላ። በቲ ስጉምቲ ዝነደረት ኣሜሪካ ንቱርኪ ክትሸጠላ ወጢና ዝነበረት ዘመናውያን ናይ ውግእ ነፈርቲ ከም ዘቋረጸቶ ይዝከር። እቲ ጸረ ሚሳይል ልዕሊ 400 ኪሎ ሜትር ርሒቑ ንዘሎ ዕላማታት ከበርዕን ዝኽእል ብምዃኑ ንረብሓታት ኣሜሪካ ብኣሉታ ክጸሉ ከም ዝኽእል እዩ ዝእመት። ኣሜሪካ ኣቐዲመን ንጸረ ሚሳይል S-400 ኣብ ልዕሊ ዝወነና ቻይናን ህንድን እገዳ ከም ዘጽደቐት ጸብጻባት ይሕብሩ። ኣሜሪካ ካብ ሩስያ ኣጽዋር ኣብ ልዕሊ ዝሸመታ ሃገራት እገዳ ከተጽድቕ ምዃና ብቐጻሊ ከተጠንቅቕ ጸኒሓ። ሸመተን ምምዕባልን ኣጽዋር ልዕሊ ዝኾነ ካልእ እዋን ዛይዱ ኣብ ዘለወሉ እዋን ማዕረ ማዕሪኡ ጸጥታዊ ስግኣት ከም ዝዓበየ ይግለጽ። ኣሜሪካ ካብ ኒውክሌሳዊ ስምምዕ ኢራን ክትስሕብ ናይ ዝወሰደቶ ስጉምቲ ይቕረታ ምስ እትሓትት ሃገሩን ዘተቕርብቲ ከም እትኸውን ፕሬዚደንት ኢራን ሓሰን ሩሓኒ ገሊጹ። ብዘይካዚ ምምሕዳር ፕሬዚደንት ዶናልድ ትራምፕ ካብቲ ስምምዕ ድሕሪ ምስሓቡ ኣብ ልዕሊ ኢራን ናይ ዘጽደቖ እገዳታት ካሕሳ ምስ ዝኸፍል ንዘተ ጥጡሕ ባይታ ከም ዝፍጠር ፕሬዚደንት ሩሓኒ ኣፍሊጡ። እንተኾነ ግን ኣሜሪካ ነዚ ሓድሽ መግለጺ ኢራን ኣመልኪታ ዛጊት ዝኾነ ሓበሬታ ኣይሃበትን ዘላ። ኢራን ኣብ ልዕሊኣ ዝጸንዐ እገዳ ከይተላዕለ ምስ ኣሜሪካ ክትዝቲ ቅርብቲ ከም ዘይትኸውን እያ ክትገልጽ ጸኒሓ። ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራት ዓለምን ዝተፈረመ ስምምዕ ኣብ ልዕሊ ኢራን ጸኒዑ ዘሎ እገዳ ክለዓል ዝብል ነጥቢ ከም ዝርከቦ ይፍለጥ። ይኹን እምበር እቲ ስምምዕ ምስ ሃገራዊ ረብሕኡ ከም ዘይቃዶ ዝገለጸ ምምሕዳር ፕሬዚደንት ዶናልድ ትራምፕ ኣብ መፋርቕ 2018 ከም ዝሰሓበ ጸብጻባት ይገልጹ። ከም ሳዕቤኑ ኒውክሌሳዊ ቅልውላው ኢራን ብሰላማዊ መገዲ ንምዕራፍ ክካየድ ዝጸንሐ ጻዕርታት ከም እተዓናቐፈ ዝፍለጥ እዩ። ብዘይካዚ ኩሉ መዳያዊ ዘይምቅዳው ክልቲአን ሃገራት ዝኸፍአ ኣንፈት ሒዙ ከም ዘሎ ጸብጻባት ይጠቕሱ። ዕቤት ቁጠባ ዓለም ኣብ 2020 ብኣስታት 5% ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ማለት IMF ኣሚቱ። ጠንቂ እዚ ድሕሪ ካልኣይ ኲናት ዓለም ዝኸፍአ ምዃኑ ዝግለጽ ዘሎ ቁጠባዊ ክስተት ዓለማዊ ጥዕናዊ ስግኣት ኮይኑ ዘሎ ለበዳ ኮሮና ቫይረስ ምዃኑ እቲ ማዕከን ኣፍሊጡ። ብሰንኪ እቲ ለበዳ ንጥፈታት ቁጠባ ዓለም ንልዕሊ ሰለስተ ኣዋርሕ ምሉእ ብምሉእ ደስኪሉ ከም ዘሎ ይፍለጥ። ውድብ ሕቡራት ሃገራት ብሰንኪ ኮሮና ቫይረስ ኣብ ቁጠባ ዓለም ዓሚቕ ዝሕታለ ከስዕብ ከም ዝኽእል ኣቐዲሙ ምእማቱ ይዝከር። እቲ ቁጠባዊ ሳዕቤን ድሕሪ ምግታእ ለበዳ ኮሮና ቫይረስ እውን ብቐሊሉ ዝፍወስ ከም ዘይመስል ክኢላታት ዓውዲ ስክፍታኦም ይገልጹ። መንግስቲ ሃንጋሪ ንከተማ ቡዳፔስት ምስ ከተማ ቤልግሬድ ናብ ሳይቤርያ ንዘራኽብ መስመር ምድሪ ባቡር ብዘመናዊ ኣገባብ ንምህዳሱ ናይ 2.1 ቢልዮን ዶላር ፊናንሳዊ ለቓሕ ንምርካብ ዘኽእል ስምምዕ ምስ መንግስቲ ቻይና ከም ዝኸተመ ተገሊጹ። እቲ ዘመናዊ መስመር ባቡር ምድሪ ምስ ተዛዘመ ንማእከላይ ሸነኽ ኤውሮጳ ብሓፈሻ ንሃገራት ባልካን ድማ ብፍላይ ምስ ወደብ ፒራውስ ናይ ግሪክ ዘራኽብ ብምዃኑ ዕዳጋታት ኣህጉር ኤውሮጳ ንቻይና ጥራይ ዘይኮነ ንኻልኦት ሃገራት ኤሽያ፣ ማእከላይ ምብራቕን ኣፍሪቃን ጥጡሕ ንምግባሩ ልዑል ኣገዳስነት ከም ዘለዎ ክኢላታት ኣህጉራዊ ንግዳዊ ንጥፈታት የረድኡ። ህዳሴ እዚ መስመር ባቡር መብዝሕቱ ክፋሉ በዚ ካብ ቻይና ዝርከብ ለቓሕ ከም ዝምወል ዝገለጹ ጸብጻባት፣ ሃንጋሪ ግን 15 ሚእታዊት ካብቲ ወጻኢታት ክትሽፍን ምዃና ይሕብሩ። ህንጸት ናይዚ ትሕተ ቅርጺ መጓዓዝያ ድሕሪ እቲ ብደገፍ ሩስያ ዝተሃንጸ መደበር መመንጫዊ ኒክለሳዊ ጸዓት ኣብ ሃንጋሪ ዝተኻየደ ዝለዓለ ወጻኢታት ዝሓተተ ትሕተ ቅርጻዊ ስርሓት ምዃኑ ይግለጽ። እቲ ቀንዲ መራኸቢ መስመር ንኣስታት 40 ዓመታት ካብ ስራሕ እኳ እንተቋረጸ፣ ዛጊት ዝኾነ ትሕተ ቅርጻዊ ህዳሴ ከይተገብረሉ ከም ዝጸንሐ ይሕበር። መንግስቲ ሃንጋሪ ነዚ ትሕተ ቅርጻዊ ስርሓት ምፍጻም ዝሓለፈ 10 ዓመታት ከካይዶ ዝጸንሐ ዲፕሎማስያዊ ጻዕርታት ብምስጢር ሒዝዎ ምጽንሑ ዝሕብሩ ጸብጻባት፣ ቀንዲ ምኽንያት ናይዚ ድማ ኣብ ናይ ወጻኢ ሽርክነትን ፖሊስን እታ ሃገር ክህልዎ ዝኽእል ኣሉታዊ ጽልዋ ንምውጋድ ምዃኑ እዩ ዘረድእ። መንግስቲ ጃፓን ኣብ መሬቱ ክተኽሎ ወጢኑ ዝጸንሐ ዝተራቐቐ ጸረ ሚሳይል ኣሜሪካ ከም ዘቋረጾ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ ካብ ህዝቡ ድሕሪ ዝመጾ ተሪር ተቓውሞ ምዃኑ እዩ ዝግለጽ ዘሎ። ህዝቢ ጃፓን ነቲ ዘመናዊ ኣጽዋር ንምውዳድ ካብ ዝትከል ራዳር ዝኽሰት ጨረር ይኹን ካልእ ባእታታት ንጥዕንኡ ኣስጋኢ ምዃኑ ብምጥቃስ እዩ ክቃወም ጸኒሑ። በዚ ድማ መንግስቲ ጃፓን ካልእ ኣማራጺ ከናዲ ምዃኑ ብምጥቃስ ነቲ ልዕሊ 4 ቢልዮን ዶላር ዝዋግኡ ኣጽዋር ካብ ምውዳድ ከም ዘቋረጸ ተገሊጹ ኣሎ። ቀዳማይ ሚኒስተር ጃፓን ሺንዞ ኣቤ እቲ ኣጽዋር ወታደራዊ ዓቕሚ ሃገሩ ብምጉልባት ካብ ሰሜን ኮርያን ካልኦት ኣስጋእቲ ዝብለን ሃገራትን ክመጽእ ንዝኽእል ወታደራዊ ስግኣት ንምግታእ ተርኡ ልዑል ምዃኑ እዩ ክገልጽ ጸኒሑ። ምትካል እቲ ኣጽዋር ኣብ መንጎ ኣሜሪካን ጃፓንን ዘሎ ወታደራዊ ዝምድና ኣብ ምድንፋዕ እውን እወንታዊ ኣበርክቶ ከም ዝነበሮ ይጥቀስ። ኣሜሪካ ኣብ ጃፓን ብሓፈሻ ደሴት ኦኪናዋ ድማ ብፍላይ ዓሰርተታት ኣሽሓት ወታደራት ኣዋፊራ ከም ዘላ ይፍለጥ። እቲ ሰራዊት ኣሜሪካ ኣብ ኤሽያ ፓሲፊክ ረብሓታታ ንምውሓስ ተርኡ ከም ዝጻወት ይግለጽ። ይኹን እምበር ህዝቢ እቲ ሃገር ብሓፈሻ ተቐማጦ ደሴት ኦኪናዋ ድማ ብፍላይ እቲ ሰራዊት ካብ ሃገሮም ክወጽእ ብተደጋጋሚ ክጽውዑ ምጽንሖም ጸብጻባት የረድኡ። ህዝቢ ሩስያ ቅዋም ንምምሕያሽ ብባይቶ ሃገሩ ንዝረቐቐ እማመ ንምጽላቕ ዘኽእል ድምጹ ክህብ ከም ዝጀመረ ተገሊጹ። እቲ መስርሕ ድምጺ ንሓደ ሰሙን ከም ዝቕጽል ዝሓበሩ ሰብ መዚ ሩስያ፣ እቲ እማመ ካብ ህዝቢ ተቐባልነት እንተረኺቡ፣ ፕሬዚደንት ቭላድሚር ፑቲን ክሳብ 2036 ኣብ ስልጣን ክጸንሕ ከም ዝኽእል ኣሚቶም። ብመሰረት እዚ ተወጢኑ ዘሎ ሓድሽ ቅዋም፣ ኣብ 2024 ስልጣኑ ዘብቅዕ ፕሬዚደንት ፑቲን ንተወሳኺ ክልተ እብረ ማለት 12 ዓመታት ኣብ ስልጣን ንምጽናሕ ክወዳደር እዩ። ባይቶ ሩስያ ነቲ እማመ ኣቐዲሙ እኳ እንተጽደቖ፣ ፕሬዚደንት ፑቲን ግን ተቐባልነት ህዝቢ ክሳብ ዝረክብ እቲ ውሳኔ ከም ዘይሓልፍ እዩ ክገልጽ ጸኒሑ። ነቲ እማመ ገለ ወገናት ሩስያ ይቃወምዎ እኳ እንተለዉ፣ ካብ ዝበዝሐ ብህዝቢ እታ ሃገር ተቐባልነት ክረክብ ዘሎ ተኽእሎ ልዑል ምዃኑ ይእመት። ፕሬዚደንት ፑቲን ከም ቀዳማይ ሚኒስተርን ፕሬዚደንትን ካብ 1999 ኣብ ስልጣን ከም ዘሎ ይፍለጥ። ሩስያ ኣብ እዋን መሪሕነት ፕሬዚደንት ፑቲን ኣብ ማሕበረ ቁጠባውን ወታደራውን መዳያት ብተዛማዲ ጽቡቕ ገስጋስ ተመዝግብ ከም ዘላ ጸብጻባት ይሕብሩ። ኣብ ሜክሲኮ ሰለስተ ናጽላታት ኣብ ሓደ እዋን ምስ ተወልዱ፣ ድሕሪ 72 ሰዓታት ተሰከምቲ ኮሮና ቫይረስ ብምዃኖም ንክኢላታት ጥዕና እታ ሃገር ስንባደ ፈጢሩ። ወለዲ ናይቶም መናቱ ካብቲ ሕማም ናጻ ብምዃኖም፣ እቲ ሕማም ካብ ሓካይም ዝተመሓላለፈ ክኸውን ከም ዝኽእል ግምታት ኣሎ። እዚ ሓድሽ ተርእዮ ኣብታ በቲ ሕማም ሕልፊ ካልኦት ሃገራት ትጥቃዕ ዘላ ሜክሲኮ ተወሳኺ ሻቕሎት ኣኸቲሉ ከም ዘሎ ተገሊጹ። ለበዳ ኮሮና ቫይረስ ኣብ ህጻናት ብሓፈሻ፣ ናጽላታት ድማ ብፍላይ ክኽሰት ሳሕቲ ምዃኑ ጸብጻባት ጥዕና የረድኡ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። መራሕቲ ኤርትራን ሱዳንን ኣብ ምድንፋዕ ክልታዊ ዝምድናን ዞባዊ ምትሕብባርን ዘትዮም። ኣብ ገብገብ ንኡስ ዞባ ኣፍዓበት ሕርሻዊ ልምዓት ንምድንፋዕ መእለዪ ውሕጅ ይስራሕ ኣሎ። ገዝቲ ሃገራትን ኣህጉራውያን ትካላትን ማሕበረ ቁጠባዊ ጸገማት ሱዳን ንምቅላል 1.8 ቢልዮን ዶላር ክህባ ተመባጺዐን። መንግስቲ ዲሞክራሲያዊት ሪፓብሊክ ኮንጎ ንሕማም ኤቦላ ምሉእ ብምሉእ ከም ዝተቖጻጸሮ ብወግዒ ኣፍሊጡ። ኣሜሪካ ኣብ ልዕሊ ቱርኪ እገዳ ከተጽንዕ ከም እትኽእል ኣጠንቂቓ። ኢራን ምስ ኣሜሪካ ክትዝቲ ከም እትኽእል ኣሚታ። ዕቤት ቁጠባ ዓለም ብኣስታት 5 ሚእታዊት ከንቆልቁል ከም ዝኽእል ተኣሚቱ። ኣብ ሜክሲኮ ሰለስተ ብሓደ ዝተወልዱ ናጽላታት ብኮሮና ቫይረስ ብምልካፎም ኣብታ ሃገር ከቢድ ጥዕናዊ ሻቕሎት ፈጢሩ።